حدا جزا ناي منبار ترجمون تاي مخانوون أيردعنن سبن من تاي علامة خمزولد قلت أي خان اللين حدا سبت وليدو شوت ملو عند حراب تجمن من قلت عن زحلفون ترى أخوه مولادو انتاي ترجم اللوبا ناي منبار تعني نهيوت مقرات أبت أجمن مكران راح يزلو سبلا خمانيو نمن تايجن كل سب معره هافتام جيرو زي فتارو قاليو ببزحت أجمون فتاري أنام مررن تنبر قاليو خاء كل نجار سمور قينولو فتاري إيه مسكن بس خاء فتاري بخلت تجز إيرألو بيهوت بالدعمية تماريرة كاب عقن العليا تتأجمن تجفئن كل لدن تلهو كم زاب بمكران خنبر استفردني كافتاز تولد كل معلتي جميرة كسابزا حزز اللهو لا درجة هيوت بزي من ملوطي أبت أجمنا تنكراتت كنبر ولدي كي يلوطون زحشا نابران خي نابرون كي يحبزونن نبعلون أبت أجم يوم تسطيحهم نصوم بدخنات سلز ولدون ليخا أنا عويج إنكيز أتخون بدخنات زعبز اللهون ولديكن كان زبن دحرز حاليوم من ولدوني لوم نمن تيك وليدو مني ولدي مجمرت حدار انتقبرو دحن زبحال من بابرو ينيروم أبوي نشتن نيبعلو سرح سلاز نبرو أب أطوي أمهون استمن بابرو استمت أنا سلاز نبرا حلفي زخوانا نجر ولا قنت زي نبروم انتو حدا أي سقامون نيروم أزاقات أمزيئة بزدو السنة ملقو أنا ونركب اللايا كابجزان أبجزا أبوي تأنكرو بمسرح زنبرات أجم إنك عرفة صبق لوطي منزع جميرو نيرو دحرقنا أنا مستولدكو أنا قدي حماق عدل حيزلون مزي خوينس أنا مستولدكو كاب زنبروم إنات حاتو نابت أجم إنات تسجمو أيام مزيام عدي حمام شكوري أسل الزنبراتها بزوح إناتن قساقسات كتسرحي تخبلن نايقول بتسرح زبحال كي تسرحيات عسيسة نزخاء أبوي ترح الناس رح عطو نخلتي أم ترح زنبرج إنكي أنا سالسيت تحوي سيوم تأجمم سيادان نوسخة كم معلتنا معلتج إنك أتومي وسخ أنا ركمتي نمن تايت وليدة ولا أنا عايز خون أنت زي سعنو جناخاء زحش هيوت نخم عراريو أبزي حمي جنقو متشم قول عمالت تأجمن ديو قول عبي مبر نختعبيو عمنات أجم سلزخونة نعين خعبيو بالدعمي تقامو نتمرت زوات وزعيتات نخدان سخون قوتاس زيقون عوزعيتات ملي خاي ملأنيو أموخا أبد خناتنا نبركا بفتسوم ملي أي ملألكانيو اتحدا انت شفنكا بتحدا يزقودل تا يزبل حدا ودي هيوتسي جاكان ممهريا ممهر أمهيرو يوزغ فتناكا هيوتكنا فتنا ياتمهركا إلو تزاريون نيرو حقو يخا بهيوت تفتن كاخات حلف مفتان ونكا بالدعم أخ بدايات تفتناكا بسنكي كبدت فتنا أونكا محلاف عبيوني زل علم أفت فتنا ينبر لهم ولا ديون إذن قر يقاتي موم دخنات مشناف أبرتي عم الناس روحو كناخا كافت دخنات ينبرو كوتوني كعلوم بدخنات تتسجمنا كم زدلنا يوزي كونس هيوت بزدلي تونا نبرنا أنا والحموشت عامات تخون سلسته كوينا زي كعلنا يو هيوتس راب عيسب ناب هيوتنا وشتا أتوا أبوين الدين نزي مولاد تنقاق زي قبرو سلسنبرو أنا أم بالحمشة عمتي حنت قوال تولدت إذا حفتي مستولدت زنبرت سكم جزاز قدد أيو ناب عبي سكم عتيو أبوي نسدرانا خبل ليتن كترن بزي عرفتي سرح كنا خاء مالي أي ملألنان زبزح جزا نبعلهم كيبلعو نعين نتان اشتن حفتين يقلبونا أنا نشتن أبي للوم أبكن دي زعرفو كالي والعوز يخم جنكتهم تعزف قبروا دحر 3 عمت مالتون أنا قوال شمون عمت أتان اشتن حفتي كأ قوال 3 عمت مسكونت زي حسبنا يو نجر تفترة
እትጠዋሪና እትቀላቢና እትንገዛናን ስድራናን ጠርኒፉ ዝሓዘና ኣቦይ ብሓንደበት ካባና ተፈሊ ይመውት በዚ ነገር ኩልና ብጣዕሚና ተጎዲእና ኣነ እውን ጓል 8 ዓመት ዋላ እኳ እንተነበርኩ ብሰንኪ ፀገምና ዳርጋ ኣባይ ሰብየ ኩሉ ነገር ይርድአኒ ስለ ዝነበረ ብናይ ኣቦይ ሞት ብጣዕሚ ተጎዲእየ ኣደይ ኣብ ርእሲ ዝነበራ ሕማም ናይ ኣቦይ ሓዘን ተሓዊስዋ ብጣዕሚ ከበዳ ብሰንኪ ድንጋፀ ንኸባቢ ሓደ ወርሒ ምንቅስቃስ ዓብይዋ ደቂሳ ሓሊፋቶ ኣብዚ እዋን እዚ ኣነየ ነታ ንእሽተን ሓፍተይ ዝከናኸና ነይረ ኣደይ እውን ኩሉ ነገር እንዳገበርኩ የላዕላ ኩሉ ሰብ ብጣዕሚ ዝገርሞ ነይሩ ኣነ ህፃን ቆልዓ ስድራይ ብምጥባረይ ብዙሕ ሰብ ገሊኡ በዓይ ይድነቕን ይቐንዕን ገሊኡ ከዓ ይሓዝነለይ ብድሕሪ ኣቦይ ምንም ኣታው ዝበሃል ነገር ኣይነበረናን ካብ ግዘ ናብ ግዘ ናብ ገዛና ሂወትና ንታሕቲ እናወረደ ናብ ዝኸፍአ ደረጃ በፂሕና ምንም እኽሊ ዝበሃል ዘይብልና ከይበላዕና ንውዕለሉ መዓልቲ ይበዝሕ ምዝ ፀገም ናይ ኣደይ ሕማም ተሓዊስዎ ኩሉ ነገር ሕውስውስ ኢሉ መትሐዚ መጨበጢ ይጨነቐና ኣደይ ናይ ደቃ ሂወት ናብ ዝኸፍአ መከራ ይሰጋገር ከም ዘሎ ምስ ረአየት ሕማማ ክኢላ ስቃያ እናተዓገሰት ስራሕ ምድላይ ትጅምር ምስቲ ዝነበራ ሕማም ግን ማንም ሰብ ንስራሕ ክቆፅ ኣይደለየን ነፍሳ ዝተጎሳቀለ ኣከዳድናኣ ስርዓት ዘይብሉ ብምዃኑ ብዙሓት ሰባት ደፊሮም ንክቆፅዋ ይኽእሉን ብሰንኪ ዝውን ከዓ ኣደይ ኣብ ርእሲ ሕማማ ሓያል ጭንቀት እናወሰኸት ኣብ ርእሲ ሕማማ ሕማም ትውስኽ ዝነበራ መማረፂ ናይ ባዕላ ነገር ክትሰርሕ ከም ዘለዋ እዩ ነይሩ ነዚ ንምትግባር ከዓ ካብ ጎረቤት ዝተወሰነ ገንዘብ ተለቂሓ ሸቐጣ ሸቐጥ ትጅምር እዚ ሸቐጣ ሸቐጥ እናሸጠት ንዓና ንደቃ ፅቡቕ ጌራ ክተናብረና ይከኣለትን ገዛ ክራይ ቆልዑ ተሓዊስናያ ዓብይ ጭንቀት ኮይኑዋ ኣደይ ብጣዕሚ ስለ ዝፀገማ ካብቲ ዝተኻረናዮ ገዛ ወፂና ናብ ሓፍታ ነደይ ዝኾነት ናብ እንዳ ሓትነይ ኬርና ሓትነይ ሓፍታም እያ ንሳን ሰብዓየን ፅቡቕ ስራሕ እዩ ዘለዎም ገዝኦም እውን ናይ ባዕሎም ስለ ዝነበረ ንዓና ሓንቲ ንእሽተን ፅብብ ዝበለት ክፍሊ ሓበትና እሞ ኣብኡ ክንነብር ጀሚርና ካብዚ ወፃኢ ምንም ነገር ኣይትሕግዘናን ኣደይ ኣብ ዕዳጋ እናዘረት ትሽቅጥ ግና ከዓ እቲ ተእትዎ ኣታውን እቲ ኢኮኖሚን ፍጹም ዝተመጣጠነ ይነበረን ኣነ ንእሽተን ዕብይ ምስ በልኩላ ማለት እውን ጓል 13 ዓመት ምስ ኮንኩ ንእሽተን ንወላዲተይ ክሕግዛ ስራሕ ነገር ጀመርኩ እዚ ስራሕ ጥዑም ስራሕ ዘይኮነስ ሶፍቲ ማስቲካ ነገራት እናዘርካ ምሻጥ ነይሩ ምንም ወላ ብዙሕ ኣታዊ እንተዘይነበሮ ግና ከዓ ካብ ጭንቀት ይሓይሽ ኢለ ይሰውን ኣብ ንኡስ ዕድመይ ናይ ዓበይቲ ሰባት ሓሳብ እንዳሓሰብኩ ትምህርተይ ኣብ ክንዲ ዝገብር ቁልዕነተይ ኣብ ክንዲ ዘስተማቕር ብጭንቀት ተዋሒጠይን ዓቢ ንሽሙ ናብ ትምህርቲ ኸይድ እምበር ሓሳበይን ርእሰይን ኣብ ገዛ እዩ ናይ ኣደይ ኩነታት ንሂደት ካብ ሕልናይ ኣይርስዖን ኣብ ርእሲ ዘለዋ ሕማም ምጉስ ቃል ተሓዊስዎ ዘይንሳያ መሲላ ንባዕላ ክዳን ካብ እትኽደን ዓመታት ተቆፂሩ ዘለዎ ኣኽዳውንቲ እውን ኣሪገን ተቐዳዲደን እየን በዚ ከዓ እንታይ ሰሪሐ ከም ዝሕግዝ ኣይጨንቀኒ ፅቡቕ ስራሕ ሰሪሐ ከይሕግዛ እውን ዕድመይ ገና ኮይኑ ይፅገም ኣለኹ ዝረኸብክዎ ገንዘብ እውን ነደይ ይህባ እሞ ንእሽተን ነገር ትገብረለን ኣብቲ ዝመሃረሉ ቤት ትምህርቲ ፅግምቲ ምዃነይ ስለ ዝፈልጡ ሓደ ሓደ ግዜ ገንዘብ ዓኪቦም ይብውኑ እዮም ንሶም እውን ካብቲ ዝሰርሖ ስራሕ ብዙሕ ስለ ዝብል ንእሽተን ዝጎደለ ነገር እንተሃልዩ ንወላዲተይ ንክተማልአሉ እቲ ገንዘብ ይህባ ብኸምዚ ዓይነት ናይ ህይወት ኣነባብራ እንትነብር ከም ዋዛ ዋዛ ኣነ ጓል 20 ዓመት ኮንኩ ኣብዚ ዕድመ እዚ ንሓትነይ ምስ ስድራኣ ብጣዕሚ የተዓዚበያ ንኸባቢ 7 ዓመት ኣብ እንዳ ሓትነይ ገዛ ተፀጊምና እንትንቅመጥ ቁራስ እንጀራ እውን ኢላትና ኣይትፈልጥን እናተፀገምና ጾምና እናሓደርና ሪኣ ከም ዘይርኤት ተሓልፈና እቶም ስድራኣ እውን ካብኣ ዝወሓሓዶ ይነበሩን ንሶም እውን ልክዕ ከምኣ
ግልጽ ኢሎም ኣይርኡናን ምርኣይን ምሕጋዝን እሞ ይገደፍ ብጣዕሚ ፍንፍኑና በዚ ከዓ ኣነ ኩሉ ግዜ ብጣዕሚ ይናደድ ኣነ ግና ዝተኣማመነሉ ሓደ ነገር ነይሩ ንሱውን ግዚኡ ዋላ ኣይፈለጥ ሓደ መዓልቲ ሓሊፉለይ ንወላዲተይን ንሓፍተይን ጽቡቕ ከም ዘነብርን ዓብዪ እምነት ነይሩን እዩ ትምህርተይ ካብ 10ይ ክፍሊ ቀጸልኩን ኣቋሪፀ ስራሕ ክደሊ ጀመርኩ ኣብ እንዳ ሰብ እናሰራሕኩ ብዝተወሰነ መልክዑ ነደይ ብገንዘብ ክሕግዛ ይጅምር ግና ከዓ ናይ እንዳ ሰብ ምስራሕ ቀዋምነት ስለ ዘይነበሮ ብዙሕ ግዜ ኣብ ሓደ ቦታ ኣይሰርሕን ነይረ እንተበዝሐ ኣብ ሓንቲ ገዛ 3 ወርሒ ዝሰርሕ ነይረ እምበር ልዕሊኡ ኣይጸንሕን ነይረ ኣነ ጸባየይ ተጓዳኢት ወይ ከዓ ሕማቕ ዝበሃል ጸባይ ዘለኒ ሰብ ኣይኮንኩን ብኣንጻሩ ጽቡቕን ለዋሕን ዓይነት ጓል እየ ጸገምን መከራን ኣንገላቲዑን እምበር መልክዐይ እውን ዝኸፍእ ኣይነበርኩን ብጣዕሚ ምልክዕቲ ዝበሃል እየ እዚ ነገረይ ኣትኪሩ ንዝረአየኒ ይረአዩ እዩ ብሽፍኑ ርኡ ንዝሓለፈኒ ግን ጽባቐይ ጎሊሁ ኣይረአዩን መቸም ድኻ እንተደኣ ኮይንካ ዝደልየካ ሰብ የለን እንድዩ ንዓይ እውን ዝደልየኒ ሰብ ኣይነበረን ማንም ሰብ ንፍቕሪ ሓቲቱን ኣይፈልጥን ኣነ ዋላ ብሰንኪ ጸገም ዓይነይ ተጋሪዱ ንኸፍቅር ዕድል ኣይነበረንን ኣይረኸብኩን እውን ኣብ መበል 20 ዓመተይ ግና ኣብ ሓደ ሆቴል ከም መሳሳይት ኮይነ ንኽሰርሕ ስራሕ ረኸብኩ ብጣዕሚ ድማ ተሓጎስኩ ንእሽተን እቲ ሆቴል ዓብዪ ስለ ዝነበረ ኣከዳድና ዝመርጽ ስለ ዝነበረ ካብ ሓደ መምሕረይ ዝነበረ ገንዘብ ተለቂሐ ነቲ ሆቴል ዝምጥን ክዳን ምስ ገዛእኹ ስራሕ ጀሚረ ኣብዚ ስራሕ ምስ ጀመርኩ ብዝተወሰነ መልክዑ ብዛዕባ ነብሰይ ክጭነቕ ጀሚረ ጽሪሪ ማልን ተጀመር ጽባቐይ ጎሊሁ ክረአ ይጅምር ዝነበሩ ኣታዊ እውን ደሃን ስለ ዝነበረ እውን ንወላዲተይ ንሓፍተይን ብዝተወሰነ መልክዑ ክሕግዛ ይጅምር ግና ከዓ ዝነበረ ክፍተት ናይ ገዛና ብዙሕ ስለ ዝኾነ መሊእኻ ዝምላዕ ኣይነበረን ሓደ መዓልቲ ናብ ሆቴል ሓደ ዓሚል ይመጽሞ ናብቲ ናተይ ቦታ ከባቢ ስለ ዝነበረ ከስተናገዶ ይኸይድ ዓይነ ዓይነይ እናረአየ ከዓ ኢዱ ንሰላምታ ዘርግሐለይ ኣነ እውን ንዝተዘርግሐለይ ኢድ ጨቢጠ ሰላምታ መለስኩሉ እሞ ዝኣዘዞ ከምፀሉ ኸድኩ እቲ ወዲ ዘርልዮም ምስ ተጠቐመ ንእሽተን ጸኒሑ ሂሳብ ንኽሕበኒ ጸውዐኒ እሞ ከይደ ተቐበልክዎ ንዓይ እውን ቅድሚ ሕዚ ተገዲፉለይ ዘይፈልጥ 500 ቅርሺ ቲፕ መቕሹሽ ገዲፉለይ ከደ በዚ ነገር ተደናጊፀየ ንምንታይ ገዲፉለይ ዝብል ግን ኣይተሓሳሰበንን እቲ ገንዘብ ስለ ዘድልየኒ ናብኡ ጥራሓት ኮርኩ እዚ ወዲ ግና መዓልታዊ እናመፀ ከምኡ ይገድፈለይ ድሕሪ ዝተወሰነ ግዜ ካብ ስራሕ ወፃኢ ኣብ ዝኾነ ሰዓት ብደገ ተራኸብና እቲ ወዲ ሙልኩዕን ተፈታውን ወዲ እዩ ምስ ተራኸብና እውን ብዙሕ ግዜ ይርኤኒ ከም ዝነበረን ገሊጹ ከም ዝፈትወንን ነጊሩኒ እንታይ ክብሎ ከም ዘለኒ ግን ጨኒቑኒ ኣነ ከዓ ዘለኒ ጸገም ኩሉ ዘርዚረ ነገርክዎ እሞ ንሱ ምፍታሕ ከም ዝኾነ ዕላማይ ነጊረዮ ንሱ እውን ናተይ ጸገምን መከራን ምስ ሰምዐ ኩሉ ነገር ከም ዝሕግዘኒ ባዕሉ ከም ዝፈትሖ ቃል ኣተወለይ እሞ ፍቕራዊ ሕትኡ ኣቕረበለይ ሽዑ ኣነ እንታይ ክብሎ ከም ዘለኒ ብጣዕሚ እንትጭነቕ ግዜ ንኽህበኒ ነገርክዎ ንሱ እውን እሺ ኢሉ ንመልሰይ ክጽበይ ጅምር ኣነ መልሲ ከይሃብክዎን ትጸንሕ ኣብ መንጎ ሓደ ነገር ተፈጢሩ ንሱ እውን ሃንደበት ንስራሕ ናብ ካናዳ ተጸዊዑ እሞ ከም ዝኸይድ ዘሎ እውን ነጊሩኒ ሽዑ እውን ግና ኣይመለስኩሉን ነይረ መዓልታዊ ከም ዝድውለለይ ገሊጹ ብደንቢ ንኽሓስበሉ ነጊሩ ገዲፉኒ ናብ ካናዳ ኸይዱ ኣብኡ ኸይዱ እውን ከምቲ ዝበሎን ቃል ዝኣተወለይን መዓልታዊ እንዳደወለ እዩ ዝሓተኒ ኣነ ግን ኣይመለስኩሉን ዘይመለስኩሉ ምኽንያት ድማ ሓንቲ መሳርሕተይ በዓል ሓዳርን ኣቦ 2 ቆልዑት ምዃኑን ግና ሃፍትን ቅርሺ ከም ዘለዎ ነጊራትኒ እያ እሺ ክብሎ ይደሊ ኣለኹ ምኽንያቱ ገንዘብ ስለ ዘድልየኒ ግና ከዓ በዓል ሓዳር እዩ እዚ ምስ ፈለጥኩ ድማ ንዕኡ ሓቲተዮ በዓል ሓዳርን ኣቦ 2 ቆልዑትን ኢኻ ንምንታይ ንዓይ ከምዚ ትብለኒ ኢለን ተሓቶ በሊ እዚ ነገር እንተደኣ ፈሊጥኪ ኣነ ንስኽን ንሓደ ለይቲ ብሓደ ንሕደር እሞ
$4,000 كبكي إلو قال أتولي أتجنزب أمنا يزرليني أنا كن دنقلي سلخو أمو نولد دين خلوتن حفاتم نخقبرو من نابز حشمنا بابرو نخلوتن أتزبلن نخقبر فقادن ياك خوني دلل لخمو نيما كيمديات خطاتلتخ انتاي تماخروني كابس دخنتين خوص أتزبلن نخقبرو اللودس ولا سنتاي بجاهم نيما كيمديات خطاتلتي حساب رئيتهم كتبوني يدلل لخمو حساب رئيتهم كدفولي سلام نيما كيمديات خطاتلتي نلومي حزالكم قريبا زنباركو زانتا نزي مسل نيرو انت دعا نزي زانتا فاتيخمو أبناي كومنت مصحف بوتا حساب رئيتهم كتقرفلنا تخليهم نزي channel حدشتين تحردا حليهم سابسكرايب بمقبار نتا نايدول ملكت بمنكا ناي channelنا نيوترو تخطاتلتنا كتخون نلابو بقصالي بخالي زانتا بخالي مدب بخالي حساب كساب نراخب كساب موداتا مسانا سلت صنعكم كاب لبن دامسكنا بزخن فليكم سسنايو